ብዜሮ ፍልጠትን ብዜሮ ፋይናንሳዊ ዓቕምን እየ ተበጊሰዮ። ጽቡቕ ዕድል ኮይኑ ብዙሓት ደለይቲ ጽቡቕ ናይዚ ዓውዲ ይኹን ደለይቲ ጽቡቕ ናተይ ይኹን ብምድጋፍ ናቶም ነዚ ትካል እዚ ከቑሞ ክኢለ። ኣብ ርእሲ እዚ ኣብ ዜሮ ፍልጠት ከለኹ ጨንፈር ሕግን ስርዓትን ሚኒስትሪ ሕርሻ እግሪ ንኸትክለኒ ብፍልጠት ይኹን ብቴክኒካዊ መዳይ እግሪ ከትክለኒ ድማ ብዙሕ ጽዒሩ እዩ። ኣነ እውን ብዙሕ ተማሂረ እየ። ንመንእሰይ ተስፋልደት ገብሩ ወናኒ ሃኒ ምምስራሕ ስጋ ቤት መኻኢኹም ክትሰምዕዎ ጸኒሕኩም። ንሱ ነዚ ቃልዚ ዘስምዐ ንስኻ ካብ ወለድኻ ዝተመኮርካ ንግዲ ኣብ ሃለኽቲ ነገራት እዩ። እዚ ተበጊስካሉ ዘለኻ ትካል ድማ ንኽትምስርቶ ከቢድ ወጻእን ተመክሮ ስራሕን ዝሓትት ክንሱ ብኸመይ ደፊርካ ኣቲኻዮ ኢልና ንዘቕረብናሉ ሕቶ እዩ ኣብሪሁልና። ሰላም፣ ከመይ ቀኒኹም ዝኸበርኩምን ዝኸበርክንን ሰማዕትና? ናይ ሎሚ መደብና ኣብዚ ኣብነታዊ መንእሰይ ዘተኮረ ኮይኑ ሳላ ሰብ ሰብ ብዝብል ኣርእስቲ ተዳልዩ ናባኹም ከነብሎ ተዳሊና ኣለና። ኣዳላውን ኣቕራብን ገብረ ኣምላኽ ኣረጋይ። ክሳብ ፍጻሜ መደብና ምሳና ክትጸንሑ ዕድሜና እዩ። መንእሰይ ተስፋልደት ገብሩ ወዲ 14 ዓመት እንከሎ እዩ ንስድርኡ ክሕግዝ ክብል ኣብ ንግዲ ሃለኽቲ ነገራት ዝሕዝ ድኳን ክሳተፍን እጃሙ ከበርክትን ዝጀመረ። ኣብዚ እዋን እዚ ተስፋልደት ወዲ 34 መንእሰይን ኣቦ ክልተ ውሉዳትን ኮይኑ ኣብ መበል 19 ዙርያ ሃገራዊ ኣገልግሎት ተሳቲፉ ዝተጣየሰ ምዃኑ እዩ ዝገልጽ። ኣብቲ ድኳን ፓኒኖ እናገበሩ ይሸጡ ኣብ ዝነበረሉ እዋን ፓኒኖ ሞርቶዴላ ብዙሕ ጠለብ ከም ዝነበሮ ይዝክር። ሃገራዊ ኣገልግሎት ምፍጻም ኣብ ሳዋ ኣብ ዝወረደሉ እዋን ኣወል ኬር ኣብደልወሃብ ምስ ዝተባህለ ዜጋ ይተዓራረኽ እሞ ብዛዕባ ስርሑ ምስ ኣዕለሎ ምስ ስርሑ ዝተኣሳሰር ምኽሪ ከም ዝሃቦን ኣብ 2011 ተጣይሱ ኣብ 2015 16 ዝነበረ ሞርተዴላን ፋርማጆን ከምቲ ዝብህጎ ምዃን ምስ ኣበዮ ምኽሪ ኣወል ኬር ኣብ ኣእምሮኡ ስለ ዝጸንሐ ከተግብር ድርኺት ከም ዝፈጠረሉን እዩ ዝገልጽ። ኣጋጣሚ ኮይኑ ኣብቲ ዝበጋገሰሉ ዝነበረ እዋን መሳርሒታት መመስርሒ ስጋ ንምሻጥ ጨረታ ወፂኡ። ኣብቲ ቀዳማይ ዙር ጨረታ ኣይተዓወተን፣ ኣብቲ ካልኣይ ግን ተዓዊቱ። ናብ ዘይፈልጦ ስራሕ ክኣቱ ዝደረኾ ጉዳይ ደኣ እንታይ ነይሩ ኢልና ምስ ተወከስናዮ መንእሰይ ተስፋልደት ዝሃበና መብርሂ። ትካልና ከፍርዮ ስለምንታይ ሓደ ትካል ቆይሙ ብኣና ዘይፈሪ ናብ ዝብል ደረጃ ተበፂሑ ማለት እዩ። ሕጂ ቀንዲ ዘበገሰና ምኽንያት ሕፅረታት ንምምላእ እዩ። ተወሳኺ ድማ ዓይነታት ምውሳኽ ልክዑ ስጋ ደርሆ ብዓይነቱ ክብር ስለ ዝብል ሕፅረት እውን ስለ ዘሎ ብናይ ስጋ ደርሆ ንፈተነ ጌርና ኢና ብቑዕ እዩ። ንዕዳጋ ከነውፅኦ ግን ክኸብረና እዩ፣ ሕፅረት እውን ኣለና ኣብ መደብና እዩ። ስለዚ እዝን ካልእን እዩ፣ ከምዚኣቶም ዝኣመሰሉ ሕፅረታት እዩ ነዚ ስራሕ እዚ ክንኣትዎ ኣብቂዕና ወይ ድማ ተገዲድና ማለት እዩ። መፍረ ሓሰማ ኣብ ሃገርና ካብ መግዛእቲ ጥልያን ጀሚሩ እዩ ተኣታትዩ። ማዕረ እቲ ዕድሚኡ ግን ሰጊሙ ዝበሃል ኣይኮነን። እዚ ኣበሃህላ እዚ ሓቂ እንተኾይኑ ጉዳይ ቀረብ ሓሰማ ከመይ ከም ዘሎን ብኸመይ ክመሓየሽ ከም ዝኽእልን ኣተኪርካ እንተተብርሃልና ምስ በልናዮ መንእሰይ ተስፋልደት። እዘን ሓሰማ እዚአን እኹላት ኣይኮናን። በቲ ዘለና ዓቕሚ ኢና ጀሚርናየን ደኣ እምበር እዚ ትካል እዚ ክዓቢ ንሓስቦ ትካል እዩ፣ ክዓቢ ንፅዕረሉ ትካል እዩ። እዘን ሓሰማ እዚአን ድማ እኹላት ኣይኮናን። እኹላት ንክኾና ግን እቲ ዝግባእ መግቢ እንተረኺባ ኣብ ሓፂር እዋን እውን ክተእኽሎ ትኽእል ኢኻ። ምኽንያቱ ሓንቲ ሓሰማ ብግቡእ ብስነ ፍልጠታዊ ኣገባብ እንተተመጊባን እንተተመሓዲራን ክሳብ 18 ውላድ ክትበካ ትኽእል። ኣብ 3 ወርሕን 5 መዓልትን ዳርጋ ኣብ 100 መዓልቲ ማለት እዩ። እኹል ኣገባብ ኣተሓሕዛን መግብን እንተረኺባ ክሳብ 18 ውላድ ክትበካ ትኽእል። እኹል ጽቡቕ ዘርኢ ዘለዋ ሓሰማ ማለት። እዚአን 18 ዝተወልዳ ድማ ብኣገባብ እንድሕር ተመጊበን እንድሕር ብጥዕነአን ዓብየን ኣብ 6 ወርሒ ንማሕረድቲ ክትእኽለን ክትክእል ኣለካ። ትኽእል ኢኻ ብርግጽ። ስለዚ እዚ ትካል እዚ ክገብሮ ይኽእል እዩ። ጥራይ እንታይ ጸገም ኣለዎ እዚ ትካል እዚ? ብቑዕ ቦታ የብሉን። ነቲ መፍረ ዝኸውን ብቑዕ ቦታ ስለ ዘይብሉ ድማ እቲ መፍረኡ ኣዝዩ ውሑድ እዩ ኣብ ሰዓት እዚ። እቲ ዝበኦ ፍርያት፣ እቲ ዝበኦ ብቕዓት ኣዝዩ ውሑድ። እቲ ሞያ ከም ዘይትፈልጦ ምፍላጥ ልቦና እዩ። ንዝፈልጦ ኣማኺርካ ምስራሕ ድማ ዓወት እዩ። ነዚ ትካል እዚ ንምምስራት ተራ ሚኒስትሪ ሕርሻ ከመይ ነይሩ? እዚ ትካል እዚ ክንምስርቶ ክንሓስብ ከለና መጀመርያ መማኽርትና ወይ ድማ ንዓና መስመር ዘትሕዘና ጨንፈር ሕግን ስርዓትን ሬጉላተሪ እዩ፣ ሚኒስትሪ ሕርሻ ማለት እዩ። ሚኒስትሪ ሕርሻ በቲ መሳልል ናቱ መጀመርያ ዝምርምሮ እቲ ከባቢ ብቑዕ ድዩ፣ ብድሕሪኡ እቲ ህንጻ ኸ ንመመስርሒ ይበቅዕ ድዩ ኢሉ ይምርምሮ። ብድሕሪ እዚ እቲ ሌይኣውት ዝበሃል ኣሎ ብሚኒስትሪ ሕርሻ ዝወሃበካ፣ ንዕአን ተኸቲልካ እቲ ትካል እቲ ከተቕሞ ክትክእል ኣለካ። ምኽንያቱ መጀመሪ ጥረ ነገርካ ዝኣትወሉን ዝውድኣሉን መራኸቢኡ ሓደ ክኸውን እዩ። ስለዚ ብመሰረት ሚኒስትሪ ሕርሻ ዝተዋሃበና መምርሒ መሰረት እዚ ትካል እዚ ካብ ተራ መኻዚኖ ናብ መመስርሒ ኣቃውማ ዘለዎ ትካል ቀይርናዮ ማለት እዩ። ናይ ባዕሉ መሰጠዪ ክፍሊ ኣለና፣ ናይ ባዕሉ መጥሓኒ ቦታ ኣለና፣ ናይ ባዕሉ መልወሲ ቦታ ኣለና፣ ናይ ባዕሉ መምልኢ ቢሖቕ ኣለና፣ ናይ ባዕሉ መብሰሊ ቦታ ኣለና፣ ከምኡ እውን መዐቀቢ ቦታ ኣለና። ብኡ ቢሉ ድማ ንዕዳጋ ዝወፀሉ ቦታ ኣለና። ምናልባሽ እዚ ቦታ እዚ እኹል ድዩ ኣይእኹልን ካልእ ኣርእስቲ እዩ። በቲ ንሕና ሒዝናዮ ዘለና ትካል ደረጅኡ ስሞል ስኬል ሒዝናዮ ዘለና ግን እኹል እዩ። ልዕሊ ዝኾነ ነገር ግን ጽሬትን ብቕዓትን ክህልዎ ስለ ዘለዎ እዚ ትካል እዚ ንጽሬት ቀዳምነት ሰሪዑ ብቕዓቱ ፕላስታ ዋና ነገር ሌይኣውት ትበሃል መጀመርን መወድእን ድሕር ዘይራኸብ ተኾይኑ ነቲ ውፅኢትካ ሓጋዚ ስለ ዝኸውን በተን መሰረት ሚኒስትሪ ሕርሻ ጨንፈር ሕግን ስርዓትን ብአን መሰረት ዝመሃሩና ይኹን ዝመርሑና ብአን ጌርና ኢና ትካል እዚ ኣቑምናዮ። ነቲ ትካል ዘድልዩ መሳርሒታት ካበየናይ ኣየናይ ዓይነት መሳርሒ ይሓይሽ ምፍላጥ እውን እኮ ቀሊል ሙያ ዝሓትት ኣይኮነን። ክንጅምሮ ከለና እቲ ዝገዛእናዮ ንብረት ኣዝዩ ኣረጊት ካብ ስራሕ ወፃኢ ኮይኑ ዝፀንሐ ንብረት እዩ ነይሩ። ንዕኡ ኣመሓይሽካ ናብ ስራሕ ምእታው ዓቢ ብድሆ እዩ ኮይኑና። ዝሰርሕ መሲሉ ተገዚኡ ኣብ ስራሕ ምስ ኣተወ ብዙሕ ዕንቅፋት ፈጢርልና ማለት እዩ። ነዚ ምስ ናይ ቴክኒክ መንእሰያት ኣለዉ ብዘይቀልዓለም ከመስግኖም ዝደሊ ብኣኣቶም ተደጊፉ ናብ ዝሰርሕ ኮይኑ እቲ ማሽነሪ ማለት እዩ። ብድሕሪ እዚ ቴክኒካዊ መዳይ ነቲ ምምስራሕ ውፅኢት ስጋ ድማ ክኢላታት ቆፂርና፣ ምኩራት ክኢላ ብኦም ድማ ብመጀመርያ ስራሕና ብሞርታዴላ ብናይ ሓሰማ ስጋ ሓሰማን ስጋ ከብትን ምድላው ሞርታዴላ ጀሚርና። ብድሕሪ እዚ ነቲ ሕልምታተይ ከተግብር ጀሚረ። ሞርታዴላ ክስራሕ ካብ ጀመረ ካብ ዝተፈላለዩ ዓይነት ስጋ እውን ከነዳሉ ንኽእል ኢና ዝብሉ ሕልምታት ዝነበሩ ተተግቢሮም ማለት እዩ። እሱ ድማ እንታይ እዩ? ካብ ናይ ስጋ ምራኽ ወይ ድማ ብዕድሚኦም ንኣሽቱ ዝኾኑ ከብቲ ብኦም 100 ካብ 100 ብስጋ ብዕራይ ክንሰርሕ ጀሚርና፣ ወይ ቢፍ ሞርታዴላ ዝበሃል ክንምስርሖ ጀሚርና። 100 ካብ 100 ስጋ ብዕራይ ማለት እዩ። ካልእ ናይ ሓሰማ ይኹን ናይ ካልእ ሕዋስ ዘይብሉ። ስጋ ሓሰማ ምስ ስጋ ከብቲ እናሓዋወስካ ምምስራሕን ብቑዕ ጌርካ ናብ ዕዳጋ ምቕራብን ሙያ ዝሓትት እዩ። መንእሰይ ተስፋ ልደት ኣብዚ ጉዳይ እዚ ዕዉት ስራሕ ንምስራሕ ኣብ ሰላማ ፊቾ በዛ ዓውዲ ስራሕ እዚ ናይ 25 ዓመት ናይ ስራሕ ተመክሮ ዘለዎ ኣቶ ተስፋ ልደት ሓድሽ ዝተባህለ በዓል ሙያ ዜጋ ቆፂሩ እዩ ተበጊሱ። ሓሸማ ኣብ መፅንሒ ፀኒሕና ብና ንኮ ድሕረታ ስጋ ብዕራይ እውን ከምኡ በብናቱ ማለት እዩ። ሕጂ እቲ ተሓሪዱ ምስ መፀ ኣብዚ ይቆራረፅ። ቆራሪፅና ፅሩይ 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 እዚ ምስ ኣተወ ክልቲኡ ይሕወስ። ክልቲኡ ተሓዊሱ ኣብ ፍሪጅ ኣቱ። 75 ናይ ሓሸማ ኣትዎ ከሎ 25 ናይ ብዕራይ ኣትዎ። እዚ ክልቲኡ ተሓዋዊሱ ኣብ ፍሪጅ ኣቱ። ኣብ ፍሪጅ ምስ ኣተወ ይነቅፅ። ምስ ነቐፀ ይጠሓን። ተመሊሹ ይጠሓን። ካልኣይ ፍሪጅ ምለስ ይጠሓን። ምስ ተጣሕነ ቀመም ግበሮ። ቀመማት በብዓይነቱ ኣለዎ። ሸውዓተ ሸሞንተ ዓይነት ቀመም ኣለዎ። እሱ ተሓዋዊሱ ይልወስ። ምስ ተለሰ ኣብ መብሰሊ ኣለዎ ስታምቢ፣ ኣብ ስታምቢ ኣቱ፣ ካብ ስታምቢ ኣትዩ ናብ ፎርኖ ኣቱ፣ ካብ ፎርኖ ኣትዩ ይወፅእ ምስ በሰለ ማለት እዩ። በሲሉ ኣብ መዝሓሊ ኣቱ፣ ከምቲ ድለ ተሓፂቡ ኣብ መዝሓሊ ኣቱ፣ ካብ መዝሓሊ ንዕዳጋ ኣቕርብ። ብረቂቕ እናተቖርጸ ኣብ ፓኒኖን ካልእን ዝኣቱ ስጋ ሞርተዴላ ወይ ድማ ስጋ ሓሰማ ገይሩ ዝርድኦ ሰብ ውሑድ ኣይኮነን። ብዛዕባ እዚ እንታይ ትብል መንእሰይ ተስፋ ልደት? ሞርታዴላ ማለት ሓሰማ ማለት ኣይኮነን። ሞርታዴላ ማለት ሓደ ብስጋ ዝስራሕ ውፅኢት እዩ ማለት እዩ። ካብ ናይ ብዕራይ ክትሰርሖ ትኽእል፣ ካብ ናይ ደርሆ ክትሰርሖ ትኽእል፣ ካብ ናይ ሓሰማ ክትሰርሖ ትኽእል፣ ካብ ዝተፈላለዩ ዓይነት ስጋ። ምናልባሽ ኣብ ኤርትራ ባህልናን ልምድናን እዚኦም ጸኒሖም። ኣብ ካልኦት ሃገራት በብቲ ባህሎም ልምዶምን ክሰርሕዎ ይኽእሉ እዮም። እቲ መስርሑ ከዓ ይዳሎ እዩ። ንሕና እውን ካብኡ ኢና ተበጊስና። ብናይ ታኪን ከዳልዉ ከለዉ ስኒ ስለምንታይ ዳሞ ብስጋ ብዕራይ ዘይዳሎ ኢልና ድማ ንሕና ስጋ ብዕራይ በቲ ህዝብና ዝለመዶ ብኡ ክነዳልዎ ጀሚርና ማለት። ኣብ ተቐባልነቱ ተሓቲትካኒ ድማ ዳርጋ ኣብዚ እዋን ዝስ ነቲ ናይ ሓሰማ እውን ዓብሊልዎ ተበልኮ ኣየጋነንኩ። ትካል ስጋን ምምስራሕን ሃኒ ቤት ምኻ ስጋ ከብትን ስጋ ሓሰማን ብኸመይ ድዩ ዘዳልዎ? ኣብ መመስርሒ ክፍሊ ድማ ጽሩይ ስጋ ንበይኑ፣ ዓጽሚ ንበይኑ፣ እቲ ጽሩይ ስጋ ምስ ጽሩይ ስጋ ናይ ከብቲ ይሕወስ ብሚእታዊት ማለት እዩ። እቲ 75% ስጋ ሓሰማ ክኸውን ከሎ እቲ 25% ድማ ምሩፅ ስጋ ከብቲ ተሓዊሱ ናብቲ ዝቕፅል መስርሕ ይኸይድ ማለት እዩ። እቲ ዝቕፅል መስርሕ ድማ ምንቃፅ እዩ። ስጋ ኣብ ኮልድ ስቶር ወይ ድማ ኣብ ፍሪጅ ኣብ -20 ንሓደ መዓልትን ፈረቓን ነቒፁ ንኻልኣይ ምጥሓን ይዳሎ። ኣብቲ ካልኣይ ምጥሓን ፊኖ ኮይኑ ንምልዋስ ይኣቱ። ኣብቲ ምልዋስ ድማ ዝተፈላለዩ ዓይነት ቀመማት ከም በዓል ጸሊም በርበረ ንዖም ዝኣመሰሉ መማቕርቲ ተሓዊሶም ድማ ንምብሳል ይዳለዉ ማለት እዩ። ኣብ ፎርማታት ኣትዮም ድማ ኣብ መመስርሒ ክፍሊ ወይ ድማ ቦይለር ኤርያ ንብሎ ኣብኡ ድማ ንኽበስል ይኣቱ ማለት እዩ። እቲ መስርሕ ምብሳል ድማ ብ0 ዲግሪ ሴንቲግሬድ ጀሚሩ ክሳብ 92 ዲግሪ ሴንቲግሬድ ንልዕሊ 8 ሰዓት በሲሉ ንፍሪጅ ወይ ድማ ንኮልድ ስቶር፣ ፊኒሽድ ፕሮዳክት ኮልድ ስቶር ናብኡ ይኣቱ። ካብኡ ንዕዳጋታትና ድማ በቲ ኣገባቡ ተጻዒኑ ይኸይድ ማለት እዩ። ኣብ ዓዲ ጣልያን 50 ዓመት ዝገበሩን ምስ ትካላት ዝተሓሓዝ ስራሕ ናይ 48 ዓመት ተመክሮ ዘለዎም በዓል ሞያ ኣቶ ደብረጽዮን ዮሴፍ ተስፋ ልደት ሞይኡ ከማዕብል ኣብ ስርሑ ዕዉት ንኽኸውን እጃሞም ዘበርከቱ ምዃኖም ተሓቢሩና። ብወገንና ትዕዝብቶም ከካፍሉና ተወኪስና እዮም። እዚ ተስፋ ልደት ንኣብነት ንባዕልና ነዞም ኩሎም ኣብዚ ከባቢና ዘለዉ ሕጂ ከርእየና ከሎሲ እንታይ እዩ ደርኢ? እቲ ባህርያቱ እዩ ዘርኢ ዘሎ መስለኒ። ስራሕ ንምስራሕ ንምሻጥ ኣይኮነን ትሕቶ። ሰሪሑ ኣፍርዩስ እዚ ራእይ እዚ የርኢ ኣለኹ ኢሉ ንመንእሰያት ነዞም ምስኡ ዘለዉ ንባዕሎም ሲ የርእዮም እዩ ዘሎ እሞኒ ናይ ብሓቂ ኣብነታዊ መንእሰይ ኢለ እየ ዝገልጾ ኣነ። ኣብ መንጎ ስጋ ከብትን ሓሰማን ዝጥቀስ ፍልልይ ኣሎ ድዩ? ፍልልይ ኣብ መቐረት ወላ ሓደ የብሉን፣ ኣብ ዓይነት እውን የብሉን። ምናልባሽ እስኻ ባዕልኻ ሞዲፋይ ተዘገይርካዮ ፍልልይ ንክትረክብ ኢልካ ፍልልይ የብሉን። ምኽንያቱ ስጋ ስጋ መስል ናተይ ትርጉም ኣነ ክትርጉሞ ከለኹ ስጋ ስጋ እዩ ዝመስል። ምናልባሽ ስጋ ዓሳ ፅዕድው ብል፣ ስጋ ብዕራይ ቅይሕ ብል ክንብል ንኽእል ኢና። ኣብ ስጋ ሓሰማን ስጋ ከብትን ግን ብዙሕ ፍልልይ ዝረኣየካ የለን። ምናልባሽ እስኻ ግን ባዕልኻ ሞዲፋይ ትገብሮ ናይ ከለሪን ነገር ዲኻ ትገብር፣ ከለርለስ ዝገብር ባእታ ዲኻ ትጥቀም፣ እሱታት ዝተፈላለየ ቀመም ጌርካ ንዕኡ ሓደ ቴክስቸር ክትሕዝ ትኽእል ኢኻ። ኮይኑ ግን ስጋ ስጋ ስለ ዝመስል ንሕና ወላ ሓንቲ ፍልልይ የብሉን። እንደገና እውን ሞርታዴላ ማለት እታ ትወስዳ መስርሕ ወይ ድማ እታ ትገብራ ምቅማም ሞርታዴላ ተብላ ደኣ እምበር ሓሰማ ኣይኮነን ሞርታዴላ ዘብሎ። ስለዚ ንሕና ፍልልይ የብሉን ኢና ንብል ኣብ ዝኾነ ፍልልይ ግን ክትገብረሉ ትኽእል ኢኻ። ንኣብነት ከለሪን ትገብሮ፣ ነቲ ሓደ ድምቕ ዝበለ ሕብሪ ትገብረሉ፣ ነቲ ሓደ ከዓ ናቹራል ሕብሪ ሒዙ ከም ዝወፅእ ትገብሮ። ጽሬት ኣደ ጥዕና እያ። እዚ ትካል እዚ ድማ መግቢ ሰብ እዩ ዘዳሉ። ጥዕና ተጠቀምቲ ምውሓስ ድማ ኣብ ኢድኩም እዩ ዘሎ። ኣብ ኣተሓሕዛ ጽሬት ዘለኩም ተገዳስነት ከመይ እዩ ምስ በልናዮ መንእሰይ ተስፋ ልደት። መሰረት ናይዚ ትካል እዚ ጽሬት እዩ። እዚ ትካል እዚ እንተዘይጸርዩ እቲ እነፍርዮ ፍርያት ብቕዓቱ ኣብ ምልክት ሕቶ ክኣቱ እዩ። እሱ ጥራይ ኣይኮነን እቲ ዋና ነገር። ኣብዚ ትካል እዚ ኩሉ ሰራሕተኛታት ንኸውን፣ ንሕና ኣካየድቲ ስራሕ ንኹን፣ እታ ቀንዲ ንሕዛ መግቢ ነዳሉ ኣለና። እቲ መግቢ ድማ ዝኾነ ዝጥቀመሉ ዓሚል ብእምነት ከየውዓየ ከየብሰለ ቀጥታ ዝጥቀመሉ መግቢ ስለ ዝኾነ ንሕና ብሓላፍነት ክንሰርሓሉ ይግባእ። ስለዚ እዚ ኣብ ኣእምሮኡ ተጻዒኑ እዩ ዝሰርሕ ነፍሲ ወከፍ ኣባል እዚ ትካል እዚ። ከምኡ ስለ ዝኾነ ከዓ ሓላፍነት ኣለና። እሱ ጥራይ ኣይኮነን፣ እዚ ትካል እዚ ቀጻልነቱ ክረጋገጽ ተኾይኑ ብቑዕ ፍርያት ከፍሪ ኣለዎ። ዓማዊሉ ተኣማሚኖም ክበልዑ ተኾይኖም፣ ብቑዕ ፍርያት ከፍሪ ተኾይኑ እቲ ትካል እቲ ጽሬት ቀዳምነት ክሰርዕ ክኽእል ኣለዎ። ከምዚ ትርእይዎ ብምሉኡ እዚ ገዛ መናድቑ ጻዕዳ እዩ። ጻዕዳ ጥራይ ኣይኮነን፣ ሰራሚክ እዩ። እሱ ትም ኢሉ ዝግበር ኣይኮነን፣ ብዕላማ እዩ ዝግበር። ዕላማኡ ድማ እንታይ እዩ? ብቐሊሉ እቲ ርስሓት ንኽረአን ብቐሊሉ ንኽጸርን ተባሂሉ ዝግበር ናይ ህንጻ ኣቃውማ እዩ። እሱ ጥራይ ኣይኮነን፣ ነፍሲ ወከፍ ርስሓት ብኣገባብ ኣብቲ ናይ ርስሓት ቦትኡ ንኽኣቱ ንዕኡ ዝበቅዕ ምስቲ ገዛ ዝኸይድ ትሕተ ቅርጺ ናይ ረሳሕ ፈሳሲ ክህልዎ ክኽእል ኣለዎ። እዚ ድማ ከምዚ ዝረኣኹሞ ናይ ባዕሉ ካናል ኣለዎ፣ ርስሓቱ ብኡ ገይሩ እዩ ዝኸይድ። እዚ ክኸውን ከሎ ብትእዛዝ ሚኒስትሪ ሕርሻ ጨንፈር ሕጋጋትን ቁጽጽርን እዩ ዝትግበር። ብኡ እዩ ዝምራሕ፣ ብኡ እዩ ዝትግበር። ንሕና ድማ እዚ ነገር እዚ ስለ ዝገበርና ድማ ነቲ ነዳልዎ ብቕዓቱ ንኽሕሉ ዓቢ ተራ ኣለዎ ማለት እዩ። ስለዚ በዚ ኢና ነረጋግጾ እቲ ብቕዓት ናይ ትሕዝቶና። ኣብ ሚኒስትሪ ሕርሻ ክፍሊ ሕጋጋትን ቁጽጽርን ሓላፊ ኣሃዱ ምርመራ ስጋን ውጽኢት እንስሳን ኣቶ ተስፋይ ዮሴፍ ብመንጽር ስርሑ ኣብ መንእሰይ ተስፋልደት ገብሩ ዘለዎ ርእይቶ ተወኪስናዮ ዝሃበና መምርሂ ዝስዕብ እዩ። እዚ መንእሰይ እዚ ዘሐጉሰካ ኸኣ እቲ ሙያዊ ምኽሪ እንህቦ ብኽፉት ልቢ እዩ ዝቕበሎ። ከምኡ ስለ ዝኾነ ኸኣ እዚ ምዕባለ እዚ ሕጂ እዚኣ እዚ ትካል ኣላ ኣይትብልን እያ። ኣብ ውሽጢ ኣቲኻ ግን ክንደይ ነገር ንስኻትኩም ተዓዚብኩም ኣለኩም። ስለዚ እቲ ደፍርዮ ኸኣ ስጋዕ ሕጂ ካብ 2018 እዩ ጀሚሩ። ካብ 2018 17 ዝኾና ትካላት ኣለዋና ናይ ጸባን ናይ ስጋን። እዚኣ ግን ክሳዕ ሕጂ ናይ ምህርቲ ውድቀት ኣየርኣየትን። ብትሕዝትኡ፣ ብድሕነቱ፣ ብደረጅኡ፣ በቲ ንሕና እንደልዮ። ሓደ እቲ መሳርሒ ከም ትሪኦ ዘለኻ ኩሉ ኣሉሚንዩም፣ እቲ ዝድለ ኸኣ ኣሉሚንዩም። ኣሉሚንዩም ስለምንታይ እዩ ዝድለ? ኣይምርትን እዩ። ኣብዚ ሓንቲ ሓፂን የላን። ክቡር እዩ። ነቲ ስራሕ ተበግሶ ስለ ዝነበሮ፣ ክገርመካ እዚ መንእሰይ እዚ ዋላ ሓንቲ ኣፍልጦ ናይቲ ሙያ ኣይነበሮን ክጅምር ከሎ። ኣትይዎ፣ ንሕና ኸኣ ምስኡ ስለ ዝነበርና፣ ማለተይስ መጀመርያ ናባና ኣፕላይ ስለ ዝገበረ፣ ካብኣ ጀሚራ እቲ ናይ ናህና ሙያ ኸኣ ከምኡ እዩ። ነቶም ከምዚ ዝብገሱ ንድሕሪት ከይምለሱ ባይታ ንህቦም፣ ሙያዊ ምኽሪ ንህቦም፣ ነተባብዖም። ክሳዕ ስጋዕ ሕጂ ኸኣ ኣይተፈለናዮን። ከም ሬጉላቶሪ ቦዲ ሕጂ እንታይ እዩ? ኣብ ወርሒ፣ ኣብ ክልተ ወርሒ ንኹለን ኢና ንኸለን። ክንኮልል ከለና ኸኣ ኩነታት እቲ ኣካላዊ መርመራ፣ which means physical፣ ናይ ህንፅኡ ይኹን ናይ መሳርሒኡ ይኹን ኣብ ምንታይ ኩነታት ኣሎ? ከምቲ ዝገደፍናዮ ድዩ ወይስ ንድሕሪት ተመሊሱ? ምህርቲ ቅምሶ ንወስድ፣ ናብ ላቦራቶሪ መርመራ ነካይድ። ክልቲኡ ዛሚንና ሕጂ እቲ ላቦራቶሪ ንወስዶ እንታይ እዩ? ተህዋስ ኣለዉ ዶ? እቶም ተጓዳእቲ ተህዋስ ኣብቲ ዝፈሪ ዘሎ ምህርቲ ኣለዉ ዶ የለዉን? እንተልዮም ክጓሓፍ እዩ፣ እንተደየልዮም ከዓ ክተባባዕ እዩ። ክእረም ዘለዎ ነገራት ከዓ ኣበይ እቲ ጉድለት ከዓ እንተጋጢሙ፣ ኣበይ እቲ ጉድለት ኣብዝን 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 ጎዲልኩም ኣሎ፣ ከምዝን ከምዝን ጌርኩም ኣዐርይዎ። እዚ መንእሰይ እዚ ስጋዕ ሕጂ ከምዚ ዝኣመሰለ ጸገም ኣየጋጥሞን። ምኽርና ዝሰምዕ፣ ክመሃር ደሊ፣ ክፈልጥ ደሊ፣ እዚ ኸኣ እዩ ናብዚ ደረጃ እዚ ብኣካል ርኢኹም ኣለኹም ዘተባብዕ እዩ። ዕድል ተረኺቡ እውን ካብዚ ንላዕሊ ትካል ክገብር ከም ዝኽእል እዩ። ዝኸበርኩምን ዝኸበርክንን ተኸታተልቲ መደብ ሕርሻና ንማዕብል፣ ኣብ ትካል ሃኒ ምምስራሕ ስጋ ቤት መኻእ ኣተኲርና ንሎሚ ዝበልናዮ እዚ ክትሰምዕዎ ዝጸናሕኩም እዩ ነይሩ። ከም ሎም ብኻልእ ትሕዝቶ ክሳብ እንራኸብ ሰላም።